ፊልምና ዝጅምር ኣብ ሓደ ትምህርቲ ቤት ማይልስ ዝበሃል መራሒ ዘለዎም ሰለስተ ዓመፅቲ እናርአየና እዩ። እዞም ሰለስተ ኣዕርኽቲ ናብ ትምህርቲ ዘምጾም ሓደ ዕላማ ነቶም ካልኦት ተምሃሮ ምስቓይን ምቕጥቃጥን ጥራሕ እዩ። ኣብቲ ትምህርቲ ቤት ዝዓበየን ዋና ዕላምኦምን ዝኾነ ግን ሓደ ጂሚ ዝተባህለ ረጒድ ቆልዓ እዩ። ጂሚ ኣብቲ ትምህርቲ ቤት ንነዊሕ ዓመታት እናተምሃረ ማይልስ ምስ ኣዕርኽቱ ክድንድኖ እንከሎ ሓንቲ መዓልቲ ተመላሊስዎ ኣይፈልጥን። ጂሚ ኣብቲ ትምህርቲ ቤት ክልተ ኣንዲ እና ቦብ ዝበሃሉ ዝፈትዮም ኣዕርኽቲ ኣለውዎ። ጂሚ ምስቶም ክልተ ኣዕርኽቱ ኣብቲ ትምህርቲ ቤት ሰነፋትን ፋራሩን ተገይሮም እዮም ዝረኣዩ። ማይልስ ምስ ኣዕርኽቱ ንጂሚ ንነዊሕ ግዜ እናደንደኖ ስለ ዝጸንሐ ጂሚ ክደክምን ሞራሉ ክስእንን ይጅምር። ጂሚ ክትምህርቲ ተመሊሱ ገዛ ክኣቲ እንከሎ ኣዲኡ ከም ወትሩ ከም ዘየለ ትሪኦ። ኣብ ትምህርቲ ቤት ዝተፈጠረ ነገር እኒአ ድዩ ኢላ ክትሓቶ እንከላ እቲ ኣብ ትምህርቲ ቤት ዘሕልፈሎ መከራ ንማንም ሰብ ኣይነግርን። ኣብ ገዝኡ ኮፍ ኢሉ እንከሎ ክልተ ኣዕርኽቱ ደው ኢሎም ምስኦም መጺኡ ንኽዘናጋዕን ጽቡቕ ግዜ ንኽሕልፍን ይሓትዎ። ጂሚ ግን ማይልስ ኣብቲ ሰፈር ስለ ዝነብር ናብኡ እናኸደ ንኸይረኽቦ ፈሪሑ ክኸይድ ከም ዘይደሊ ይነግሮም። ተጠንቂቑ ግን ክንድኡ ኣይተጠንቀቖምን። ሓደ መዓልቲ ምስ ክልተ ኣዕርኽቱ ንትምህርቲ ቤት እናኸደ እንከሎ ማይልስ ምስቶም ክልተ ዓመፅቲ ኣዕርኽቱ ኣብ መንገዲ ይረኽብዎም። ማይልስ ንጂሚ 100 ዶላር ቀልጢፉ እንድሕር ደኣ ዘየምጺሉ ዕድመ ልክዑ እናቖጥቆጦ ከም ዝነብር ይነግሮ። ጂሚ ካብ ደሓን ዝኾኑ ስድራ ቤት ዋላ ይምጻእ ደኣ እምበር ክንድኡ ዝኣክል ቅርሺ ሒዙ ኣይፈልጥን። ንማይልስ ክንድኡ ዝኣክል ቅርሺ ከም ዘይብሉን ከምጸሉ ከም ዘይኽእልን ከረድኦ እንከሎ ማይልስ ብጣዕሚ ይናደድ። እቲ ቅርሺ ዘእወዶ እዩ ዝመስል ቀልጢፉ ንኸምጸሉ እናነገሮ እንከሎ ቪኒ ዝተባህለ ናይቲ ትምህርቲ ቤት ሓያል ቆልዓ ብርሕቐት ይርእይዎ። ቪኒ ንማይልስ ብጣዕሚ ስለ ዘፍርሖ ነገር ክመጾ ስለ ዘይደለየ ንጂሚ ሓዲግዎ ይኸይድ። ቪኒ ኣብቲ ትምህርቲ ቤት ከም ሓደገኛ ሰብ እዩ ዝረአ። ካብቲ ትምህርቲ ቤት ወጻኢ ዝርከቡ ሓያላትን ሓደገኛ ሰባትን ስለ ዝራኸብ ኩሉ ሰብ እዩ ዝሰግኦ። ቦቢ ኣብቲ ትምህርቲ ቤት ፍሉይ መልክዕ ካብ ዘለዎም ተምሃሮ ስለ ዝኾነ ማይልስ ኮነ ኢሉ ይድንድኖ። ሓደ መዓልቲ ኣብ ትምህርቲ ቤት ኣብ ኣፍ ልቡ ቆርጢጡ ኣብ ክላስ ከም ዘእዊ ገይሩ ብተግባሩ ብጣዕሚ ከም ዝሓፍር ምስ ገበሮ ቦቢ ብጣዕሚ ተሰኪፉ ካብቲ ክላስ ወጺኡ እናበኸየ ይጸንሕ። ጂሚ መሓዝኡ ንኸረጋግዕ ኣነ ኩሉ ግዜ እየ ዝድንደን ግን ከማኻ በኸ ኣይፈልጥን፣ ጥንክር በል ክሓልፍ እዩ ኢሉ የጽናንዖ። ኩሉ ረሲዖም ምሳሕ ሰዓት ስለ ዝኣኸለ ንኽበልዑ ናብ ካፊቴርያ ይኸዱ። ክበልዑ ምስ ተቐረቡ ጂሚ ብዝተፈለየ መንገዲ ብጣዕሚ ብዙሕ ምግቢ ሒዙ ከም ዝመጸ የስተውዕሉ። ግን ብዛዕባ ብዙሕ ምብልዑ ክዛረብዎ ስለ ዘይፈትዩ ስቕ ኢሎም ይርእይዎ። ኣንድና ቦብ ንጂሚ ኣንድሬን ምስ ትበሃል ቆልዓ ከጣውስዎ ይሓስቡ። ምኽንያቱ ኣንድሬን ንጂሚ ብጎኒ ዓይና ንተደጋጋሚ ግዜ እናጠመተቶ ስለ ዝረኣዩ ከም ትፈትዮ ርግጸኛታት እዮም። ጽቡቕ ሓሳቦም ግን ብዙሕ ከይጸንሐ ማይልስ ናብ መኣድኦም ይመጽእ። ኣብ ጎኒ ጂሚ ኮፍ ኢሉ እቲ ዝእውደካ 100 ኣይትህበንን ዲኻ? ደንጒኻኒ እኮ ኢሉ ይዛረቦ። ሓደ ብማይልስ ብጣዕሚ ዝተረበሸ ተምሃሪ ንማይልስ ካብቲ ወንበሮም ተሲኡ ንክኸድን ደጊሙ ንኸይርብሾምን ይዛረቦ። ማይልስ ተናዲዱ ካብ ወንበሩ ተሲኡ ከም ዘይምልከቶን ሱቕ ተዘይሉ ዕጭኡ ንሱ እውን ከም ናይ ጂሚ ተመሳሳሊ ከም ዝኸውን የፈራርሖ። ብጎኒ ግን ካብ ማይልስ ዝገጅፍን ዝሓየለን ቆልዓ ንኡ ክከላኸለሉ ከም ዝመጽእ ኣሎ ተረዲእዎ ፈሪሑ እቲ ኩነታት ሸለል ኢልዎ ይኸይድ። ጂሚ ካብ ትምህርቲ ተፈዲሱ ንገዝኡ እናኸደ እንከሎ ማይልስ ብመኪንኡ መጺኡ የርክቦ። ሕዚ እውን እታ 100 ቅርሺ እንድሕር ደኣ ዘየምጺኻያ ዋጋኻ ክህበካ እየ እናበለ የፈራርሖ። ጂሚ ግን ዘይከም ካሊእ ግዜ ናይ ምንታይ ቅርሺ ኢለ ንኣኻ ክህበካ? ንዓኻ ዝህበካ ዋላ ሓንቲ ቅርሺ የብለይን ኢሉ ንማይልስ ይምልሰሉ። ናይ ጂሚ ተቃውሞ ማይልስ ምንም ዓቕሊ ክህቦ ኣይከኣለን። ብንደት ኣብ መሬት ወዲቑ ክቕጥቅጦ ይጅምር። ማይልስ ንጂሚ ዕሪ ከይቀጥቀጦ ግን ኣክሽን ዝተባህለ ሰብኣይ ካብቲ ገዛ ወጺኡ ንፖላዊስ ከም ዝድውል ኣፈራሪሑ ንማይልስ ሓዲግዎ ከም ዝሃድም ይገብሮ። ንጂሚ ካብቲ ዝወደቐሉ ኣልዒሉ ናብቲ ውሽጢ ገዛ ኣትዩ ቆስሉ ክንከባኸበሉ ይጅምር። ጂሚ ኣብ ናይ ሚስተር ኣክሽን ገዛ ኣትዩ ቆስሉ እናተሓከመሉ እንከሎ ኣብ መንደቕ ዝተሰቐለ ናይ ቦክሰር ፎቶ ይርኢ። እቲ ቦክሰር መን ምዃኑ ንኣቶ ኣክሽን ምስ ሓተቶ ባዕሉ ምዃኑን ኣብ ቁልዕነቱ ሓያል ቦክሰር ከም ዝነበረን ንጂሚ ይነግሮ። ኣብታ ሰዓት ንሳ ጂሚ ነብሱ ንምክልኻል ንክኽእል ንኣቶ ኣክሽን ቦክሲን ንኸላምዶ ይልምኖ። ሚስተር ኣክሽን ግን ንጂሚ ከሰልጥኖ ኣይኽእልን። ምኽንያቱ ዕድመ ደፊኡ ስለ ዝኾነ ኣሰልጣኒ ናይ ምዃን ዓቕሚ የብሉን። ግን ገና ምስልጣን ዘየቋርጹ ኣዕሩኽቱ ስለ ዘለዎ ምስኦም ከም ዘራኽቦ ንጂሚ ይነግሮ። ኣክሽን ንጂሚ ገዝኡ ሒዝዎ ክኸይድ እንከሎ ወለዱ ንጂሚ ብጣዕሚ ይድንግጹ። ኣክሽን ንወለዱ ንጂሚ እንታይ ከም ዝተፈጠረ ነጊሩ ቦክስ ናይ ምስልጣን ሓሳብ ይነግሮም። ወለዱ ንጂሚ ግን ንወዶም ሃንደበት ናብ ጂም ኣትዩ ቦክስ ዝላመድ ቆልዓ ክኸውን ስለ ዘይደለይዎ ንኽሓስብሉ ዝተወሰነ ግዜ ንኽህቦም ይነግርዎ። ኣብቲ ዝቕጽል መዓልቲ ኣቶ ኣክሽን ገዝኡ ይኹሕኩሕ እሞ እቲ ማዕጾ ከይዱ ይኸፍቶ። ኣብቲ ኣፍ ደገ ጂሚ ምስ ኣቦኡ ክልቲአን ኣዒንቱ ጸሊመን ይሪኦ። ወለዱ ንጂሚ ኣብ ትምህርቲ ቤት መዓልታዊ እናተቐጥቀጠ ምርኣይ ብጣዕሚ ስለ ዝሰልችዮም ንኣቶ ኣክሽን እቲ ናይ ቦክስ ምስልጣን ሓሳብ ንኽቕጽሎ ይነግርዎ። ኣቶ ኣክሽን እውን ንጂሚ ናብ ሓደ ማኒ ዝበሃል መሓዝኡ ሒዝዎ ይኸይድ። ማኒ ኣብቲ ከተማ ካብ ዝርከቡ ፍሉጣት ጂም ዘለዎ ናይ ቦክስ ኣሰልጣኒ እዩ። ጂሚ ዘለሉ ኩነታት ብደንቢ ገይሩ ምስ ኣረድኦ ተገዲሱ ንኸሰልጥኖ ንሜኒ ይሓቶ። ሜኒ ብናይ ጂሚ ሓቦ ተደኒቑ ብደንቢ ገይሩ ከም ዘሰልጥኖ ንኣክሽን ቃል ይኣትየሉ። ሜኒ ድማ ንጂሚ ናብቲ ውሽጢ መሰልጠኒ ቦታ ኣእትዩ፣ እንድሕር ደኣ ኣነ ከሰልጥነካ ኮይነ ተስፋ ምቑራጽ ዝበሃል የለን፣ ክሳብ መጠረሻ እውን ምሳይ ስልጠናኻ ክትውድእ ኣለካ ኢሉ ይነግሮ። ኣብቶም ዝቕጽሉ መዓልታት ጂሚ ምስ ማኒ ኣናእሽተይ ናይ ቦክሲንግ ልምምዳት ይጅምር። ኣቶ ኣክሽን እውን ኣብ ዝስልጥነሉ ሰዓት ብጎኒ ብደንቢ ይከታተሎ። ስልጠንኡ ወዲኡ ምሸት ንገዝኡ ሒዝዎ እናኸደ እንከሎ ንኣቶ ኣክሽን ብዛዕባ ማይልስ ዝሓተሎ 100 ዶላር ጂሚ ይነግሮ። ኣቶ ኣክሽን እውን ንማይልስ ኣብ መጠረሻ ወርሒ 200 ዶላር ከም ትህቦ ቃል ኣቲኻ ምንም ከም ዘየውቅዐካ ግበሮ። ምኽንያቱ ድሕሪ ወርሒ ናይ ቦክሲንግ ስልጠናኻ ብቑዕ ኮይኑ ንማይልስ ወቒዕኻ ናይ ምውዳቕ ዓቕሚ ክህልየካ እዩ። ሽዑ 100 ኮነ 200 ንማይልስ ከይሃብካ ነጻነትካ ክትእውጅ ኢኻ ኢሉ ይነግሮ። ኣብቲ ዝቕጽል መዓልቲ ጂሚ ኣብ ትምህርቲ ቤቱ እንከሎ ማይልስ ከምቲ ልሙድ መጺኡ 100 ዶላር ንኽህቦ ይሓቶ። ጂሚ ድማ ካብ ትምህርቲ ተመሊሰ ምሸት ምሸት ስራሕ ጀሚረ ኣለኹ። ኣብ ሓንቲ ወርሒ 200 ዶላር ክኽፈል እየ፣ ክልቲኤን ክህበካ እየ ኢሉ ንማይልስ የረጋግዖ። ማይልስ እቲ ግዜ ምጽባይ ብጣዕሚ ጸሊእዎ ዋላ ይንበር ደኣ እምበር 200 ዶላር ከም ዝወሃብ ምስ ፈለጠ ተረጋጊዑ ይገድፎ። ሰንኪ እዚ ድማ ጂሚ ድሕሪ ነዊሕ ግዜ ማይልስ ክቕጥቅጠኒ እዩ ወይ ክድንድነኒ ኢሉ ከይተጨነቐ ኣብቲ ከተማ ምንቅስቓስ ይጅምር። ይኹን ደኣ እምበር ሓደ መዓልቲ ናብ ማኒ ቦክሲንግ ንኽሰልጥን ክኸይድ እንከሎ ከምቲ ካልእ ግዜ ተገዲሱ ኣይስልጥንን ኣሎ። ንማኒ እውን ደኺምዎ ከም ዘሎን ሎማዓንቲ ከይሰልጠነ ከዕርፍ ይኽእል ተኾይኑ ይሓቶ። ማኒ ግን ብዙሓት ቻምፕዮናት ዘሰልጠነ ወዲ ስለ ዝኾነ ጂሚ ሰውነቱ ዘይኮነ ሕልንኡ ከም ዝደኸመ የስተውዕል። ተጨኒቑ እውን ንኣቶ ኣክሽን እቲ ጉዳይ የማኽሮ። ጂሚ ከምቲ ክጅምር ከሎ ግዱስ ሰልጣናይ ኣይኮነን ኣሎ። እንድሕር ደኣ ከምዚ ኢሉ ኣንኮነን ኣብ ወርሒ ኣብ 10 ወርሒ እውን ብቑዕ ቦክሰኛ ክኸውን ኣይኽእልን ይብሎ። ንገዝኦም እናኸዱ ኣቶ ኣክሽን ንጂሚ ሎማዓንቲ ደኺምካ ኢኻ ነይርካ፣ ንምንታይ ከምቲ ካልእ ግዜ ተገዲስካ ዘይትስልጥን ኢሉ ይሓቶ። ጂሚ እውን ሎማዓንቲ ደኺሙን ተሃክዩን ከም ዝወዓለ ንኣቶ ኣክሽን ይምልሰሉ። ሕዚ እውን ወርሒ ሙሉእ ሰልጢነ ንማይልስ ክገጥም ዝኽእል ኮይኑ ኣይስምዐንን ኣሎ። እዚ ኩሉ ስልጠና ንከንቱ ተኾነ ኸ ኢሉ ንኣቶ ኣክሽን ይሓቶ። ኣቶ ኣክሽን እውን እንድሕር ደኣ ጽዒርካ ፍረ ጻዕርኻ ዘይትረኽበሉ ምኽንያት የለን። ተገዲስካን ብደንቢ ጽዒርካን እንድሕር ደኣ ሰልጢንካ ኣይኮነን ንማይልስ ንኻሊእ ክተውድቕ ኢኻ ይብሎ። እዚ ሰሚዑ ንገዝኡ ክኣቲ እንከሎ ኣቦኡ ንጂሚ ብጣዕሚ ተሃክዩን ደኺሙን ከም ዘሎ የስተውዕል። ናይ ቦክሲ ስልጠናኻ ክትገድፎ ተደሊኻ ከም ድላይካ፣ ግን ሓሲብካዮ ዲኻ? እንድሕር ደኣ ሕጂ ቦክሲንግ ሰልጢንካ ንደቅኻ እውን ክተሰልጥኖም ኢኻ። ከምዚ ሕዚ ንስኻ መከራ ትበልዖ ኣለኻ እውን መከራ ኣይክበልዑን ኢሉ ንጂሚ ይመኽሮ። ጂሚ እታ ቃል ናብ ልቡ ኣትያ ሙሉእ ለይቲ ብዛዕባኣ እናሓሰበ ይሓድር። ናይ ግድን ተገዲሱ ክስልጥን ከም ዘለዎ ስለ ዝሓሰበ ጽባሒቱ ንግሆ እቲ ጂም ርሑቕ ስለ ዝነበረ ኣቶ ኣክሽን እዩ ሒዝዎ ዝኸይድ ነይሩ። ክፋል እቲ ስልጠንኡ ንምግባር ግን ገስጊሱ ብሳይክል ይኸይድ። ኣብ ትምህርቲ ቤት ከምቲ ልሙድ ማይልስ ኣዕሩኽቱን ንጂሚ ክጭቕጭቕዎ ይቐርቡ። ግን ምስ ጂሚ ተሰማሚዖም ወዲኦም ስለ ዝኾኑ ንቦቢ ወቒዕዎ ይኸይድ። ቦቢ ኣብቲ ደረጃ ኮፍ ኢሉ እናበኸየ ምስ ጸንሐ ጂሚ ቅርብ ኢሉ የጸናንዖ። ትርጉም የብሉን፣ ኣይኮነን ንስኻ፣ እዞም መማህራን እውን ክገብርዎ ዝኽእሉ ነገር የለን። እዚ ትምህርቲ ቀልጢፉ ንኽውዳእን ቀልጢፍና ንኽንፈላለን እየ ዝምነ ኢሉ ንጂሚ ይነግሮ። ጂሚ ናይ ዓርኩ ሞራል ናብ ነበሮ ንምምላስ ኣብ ቀረባ ግዜ ስልጠንኡ ወዲኡ ንማይልስ ቦትኡ ከትሕዞ ምዃኑ ይነግሮ። ገዝኡ ምስ ተመለሰ ጂሚ ብሳይክሉ ገይሩ ናብቲ ጂም ይኸይድ። ኣቶ ኣክሽን ንጂሚ ኩሉ ግዜ ብመኪንኡ ሒዝዎ ናብቲ ጂም ይኸይድ ስለ ዝነበረ ባዕሉ ብሳይክል እናኸደ ብምርኣዩ ብጣዕሚ ይድነቕ። ንስልጠናን ንቦክሲንግ ዘለዎ ሞራል ድማ ብጣዕሚ ይፈትዮ። ስልጠና ምስ ጀመሩ ጂሚ ብጣዕሚ ተሃንጥዩ ስለ ዝነበረ ሃንደበት ንሜኒ ወቒዑ ኣብ መሬት የውድቖ። ሜኒ ግን ኣብ ክንዲ ምንዳድ ብዙሕ ተመክሮ ዘለዎ ሰልጣኒ ስለ ዝኾነ ብሓይሉ ተደኒቑ እናሰሓቐ የበረታትዖ። ጂሚ ንነዊሕ ግዜ ሓንቲ መዓልቲ ከይሸገረ ተገዲሱን እናጸዓረን ይስልጥን። ጎኒ ንጎኒ እቲ ናይ ቦክስ ምስልጠኖ ክብደቱ ንምቕናስ መዓልታዊ ጉያን ናይ ሙሉእ ሰውነት ስፖርትን ይጅምር። ሚስተር ኣክሽን እውን ሞራሉ ንኸይትሕትን ድሌቱ ንኸይቕንስን ስልጠንኡ ንክቕጽል ዝሕግዝዎ ምኽርታት ይህቦ። ሓደ መዓልቲ ኣብ ትምህርቲ ቤት ምስ ኣንዲ ኮፍ ኢሉ ስልጠና ወዲኡ ንማይልስ ብቦክስ ክገጥሞ ከም ዝሓስብሎ ይነግሮ። እናውግዑ እንከለዉ ኣንድሬን ናብ ወንበሮም መጺኣ ንጂሚ ናብ ሓደ ጉዳይ ሒዛቶ ክትከይድ ከም ትደሊ ትነግሮ። ቅድሚ ሕጂ ምስ ጓል ዝበሃል ወጺኡ ዘይፈልጥ ጂሚ ተሓጒሱ ምሸት ንገዝኡ ንኽትመጽእ ይነግራ። እቲ ምሸት ከምቲ ዝተሰማምዕዎ ንገዝኡ ምስ መጸት ናብቲ ዝሓሰብዎ ምድላው ይኸዱ። ብዙሕ ሰትዮምን ተጫዊቶምን ኮፍ ኢሎም እናውግዑ እንከለዉ ክልቲኦም ብዙሕ ዘመሳስል ነገራት ከም ዘለዎም ይርድኡ። ጂሚ ምስ ሓዳሽ ፍቕረኝኡ ጽቡቕ ግዜ ከሕልፍ እናሞከረ እንከሎ ኤዲ ዝተባህለ ሓደ ናይ ማይልስ ደንዳኒ ዓርኪ ቅርብ ኢሉ መጺኡ ብሰንኪ ርጉዶም ንኽልቲኦም ክጸርፎም ይጅምር። ዓርሰ እምነቱ ብለዓለ ፍጥነት ክውስኽ ዝጸንሐ ጂሚ ግን ካብ ወንበሩ ተሲኡ ሓዲግዎም ንክኸይድን ደጊሙ ንኸይርብሾምን ይነግሮ። ኤዲ እውን ፈሪሑን ተገሪሙን ሓዲግዎም ይኸይድ። ብዙሕ ግዜ ሓሊፉ ጂሚ ንማይልስ ዝበኣሰላ መዓልቲ ትመጽእ። እቲ ንግሆ ካብ ድቃሱ ክትስእ እንከሎ ደፊሩን ካሊእ ሰብኣይን ኮይኑ እዩ። ኣብ ትምህርቲ ቤት ክኸይድ እንከሎ ማይልስ ምንም ግዜ ከየጥፍአ ናብ ጂሚ ይቐርብ። እቲ ናይ 200 ዶላር ቃልካ እንድሕር ደኣ ዓጺፍካ፣ ንዓኻ ጥራይ ኣይኮንኩን ክቕጥቅጥ፣ ንኹሎም ኣዕርኽትኻን መሓዙትካን እውን ማዕረኻ እየ ክቐጽዖም ኢሉ ንጂሚ የፈራርሖ። እቲ ቀትሪ እሱ ጂሚ ናብ ሽቓቕ ክኣቱ እንከሎ ኣብቲ ትምህርቲ ቤቶም ተፈራሒ ዝኾነ ቪኒ ይረኽቦ። ቪኒ ጂሚ ንማይልስ ክገጥሞ ከም ዝሓስብሎን እዚ ዝሓለፈ ወርሒ ኣብ ጂም እናሰልጠነ ከም ዘሕልፎን ይፈልጥ እዩ። ነቲ ግጥሙ ሰናይ ዕድል ተመንዩ ብደንቢ ገይሩ ንክቕጥቅጦ ይነግሮ። ጂምና ቪኒ እዚ ኩሉ ከውግዑ እንከለዉ ዘይፈለጥዎ ነገር ግን ኤዲ ኣብ ሽቓቕ ኣትዩ ከም ዝሰምዖምሉ እዩ። ወግዖም ወዲኦም ክልቲኦም ምስ ወጹ ቪኒ ካብቲ ተሓቢኡሉ ዝነበረ ወጺኡ ንማይልስ ደዊሉ እቲ ኩነታት የፍልጦ። ማይልስ ጂሚ ከም ዝስልጥንሎም ምስ ፈለጠ ብጣዕሚ ይፈርሕ። ሓደ ንሓደ ግጥም ንኸይስዕሮ ስለ ዝፈርሐ ድማ ግላስ ጆ ቢሊ ዝተባህለ ናይቲ ከተማ ሓያልን ዒዋላን ወዲ ንክቖጽር ይሓስብ። ኣብ ተመሳሳሊ ሰዓት ናይ ማይልስን ጂምን ግጥም ኣብቲ ትምህርቲ ቤት ዓብዪ ዜና ኮይኑ ኩሉ ሰብ ይሰምዖ። መን ከም ዝስዕር ንምርኣይ ዘይተሃንጠየ ሰብ ኣይነበረን። እታ ናይ ባእሲ ሰዓት ምስ ኣኸለት ጂሚ ብድፍረት ናብታ ዝተባህላ ቦታ ይመጽእ። ማይልስ እታ ቃል ዝኣተየሉ 200 ጂሚ ከም ዘየምጸሉ ይርድኦ። ኣብዚ ባእሲ ስዒሩ ከም ዝወጽእ ርግጸኛ ንምዃን ግን ንግላስ ጆ ጸዊዕዎ ነይሩ እዩ። ዘይፈለጦ ነገር ግን ቪኒ ንግላስ ጆ ኣብ መንገዲ ከም ዘጥለፎን ናብቲ ትምህርቲ ቤት ከም ዘይመጽን እዩ። ማይልስ ግላስ ጆ መጺኡ ከም ዘይሕግዞ ምስ ፈለጠ ንጂሚ ባዕሉ ዘይምግጣም ካሊእ መማረጺ ኣይነበሮን። እቲ ባእሲ ክጅመር እንከሎ ጂሚ ማይልስ ብጣዕሚ ፈጢንዎ ተደጋጋሚ ይውቃዕ። ድሕሪ ጻንሒት ግን ጂሚ ንማይልስ ብተደጋጋሚ ክወቕዖ ይጅምር። እሱ ጥራሕ ዘይኮነ ማይልስ ንጂሚ ኢዱ ሰዲዱ ክነኽኦ ኣይከኣለን። ምኽንያቱ እቲ ናይ ቦክሰር ስልጠንኡ ዝመጽዎ ውቅዒታት ንምስሓት ብጣዕሚ ይሕግዝዎ ኣለዉ። ኣብዚ ሰዓት ጂሚ እቲ ቅድሚ ሕዚ ዝነበሮ ድኹምን ኩሉ ሰብ ዝድንድኖን ቆልዓ ከም ዘይኮነ ይርድኦ። እዚ ሰብ እዚ ሓድሽ መንነቱ ምዃኑ ተቐቢሉ ንማይልስ ብድፍረትን ብሓይልን ከጥቅዖ ይጅምር። እቲ ባእሲ ንማይልስ ልዕሊ ዓቕሙ ክኾኖ ስለ ዝጀመረ እቶም ደንደንቲ ኣዕሩኽቱ ክሕግዝዎ ይሞክሩ። ተጸጊዖም ዝርእዩ ነበሩ ክልተ ኣዕሩኽቱ ንጂሚ ሞራሎም ተለዓዒሉ ነቶም ክልተ ደንደንቲ ይወቕዕዎም። ንማይልስን ካልኦት ደንደንቲ ኣዕሩኽቱን ክሳብ ዝስዕርዎም ድማ ብሓደ ይገጥሙ። ማይልስ ኣብ መሬት ወዲቑ ከም ዘይትስእ ምስ ተረድኦ ኣብቲ ትምህርቲ ቤት ንዕኡ ኮነ ንማንም ሰብ ደጊሙ ንኸይዕምጽ የፈራርሖ። እዚ ኩሉ ባእሲ ብሓደ ጸግዒ እናተኸታተለ ዝነበረ ኣቶ ኣክሽን ብጂሚ ብጣዕሚ ይኾርዕ። ኣዕሩኽቱ ብዘሰልጠንዎ ቆልዓ እዚ ለውጢ እዚ ብምምጽኡ ተሓጒሱ ናብ ገዝኡ ይኸይድ። ናይ ጂምን ማይልስን ባእሲ ናብ ብዙሓት ናይ ሶሻል ሚድያ ፕላትፎርም ይጸዓን። እቲ ቪድዮ ቫይራል ከይዱ ብዙሓት ሰባት ይርእይዎ። ካብ ታራ ሚድያታት ሓሊፉ ኣብቲ ሃገር ካብ ዝርከባ ዓበይቲ ናይ ዜና ማእኸላት ናይ ጂሚ ታሪኽ ከም ዜና ዓወት ይእውጅኦ። ብዛዕባ ጂሚ እውን ኣብ ዝሓለፍካዮ ክውጋዕ ይጅምር። ወለዱ ንጂሚ ወዶም ክንድዚ ዝኣክል ናይ ጅግናን ንዓርሰ እምነትን መግለጺ ኮይኑ ስለ ዝረኣዩ ብጣዕሚ ይኾርዑ። ጂሚ ኣብቲ ትምህርቲ ቤት ክቡርን ተፈታውን ሰብ ኮይኑ ምስ መሓዙቱ እናኸደ እናረኣናዮ እዚ ፊልም ይውዳእ። ፈቲኹሞ ክትኮኑ ተስፋ ይገብር። ንቻናልና ሓደሽቲ ተኾይንኩም ሳብስክራይብ፣ እዚ ቪድዮ ድማ ላይክ ኢልኩም ሕለፍዎ። ደጊምና ክሳብ ንራኸብ ሰናይ ጻንሒት።